ሰላምን ጥዕናን ተመኒና ኣብ መላእ ዓለም ብምዃን ብድልዋል ዲጂታል ወያነ ምክታል ትርከቡ ክብረትን ክብረን ተኸታተልትና ንሆ ካብ ዲጂታል ወያነ ናባኹም ዘብል እዋናዊ እማኖም ዕለታዊ ዜናታትና ሒዝና መፅና ኣለና ኣተከታተሉና ብክብርና ዓደምና ፈለማ ቀንድቕ ንርእሰ ዜናታትና ክነስማዕኩም ካርታ ግዛት ትግራይ ካብ ትሕዝ ዘለዎ ንምዕራብ ሰሜንን ደቡብን ዝያዳ ሰፊሕ ከም ዝኾነ ሰነዳት ኣረጋጊፁ ምዕራብ ትግራይ እቲ ሓይልታት ኣምሓራ ናትና እዩ ዝብልዎ ዘሎ መሬት ወልቀይት ኣብ 17 ክፍለ ዘመን ኣብ ዘተላዓለ ካርታ ከም ዘርዮ ግዛኣት ትግራይ ከም ዝኾነ ድማ ተባሂሉ ብዝርዝር ኣዳሊና እዩ ኣለና ኣብ ትግራይ ተፈጢሩ ዘሎ ሰብኣዊ ቅልውላው ንምፍታሕ ብሰሙን 2,000 ሰብኣዊ ሓገዛት ዝፀዓና መኻይን ትግራይ ከኣባይ ክባእ ተባሂሉ ኣብ ሱዳን ግዛኣት ዳርፉር ብዝተኸሰተ ጎነፂ ምክንያት 168 ሰባት ሞይቶም ኣሎ መንቀል ዝጎነፅከ እንታይ እዩ እዚ እውን ብዝርዝር ዳሲስና እዩ ኣለና ኣብ ሶማልያ ሪፐብሊክ ኣብ ልዕሊ ሓደ በዓል ስልጣን ፈተነ ቅትለት ተኻይዱ እዚ በዓል ስልጣን መን እዩ እዞም ፈተነ ቅትለት ዝፈተኑስ ንመን እዮም ዝብሉን ካልኦት ብዝርዝር ዝሓዝናዮም ዜናታትን ትሕዝቶታትን ኣለውና ደጊምናስ ናይ ምክታል ክኾነልኩም እናተመነና ናብ ዝርዝሮም ክነስግርኩም ግዛኣት መሬት ትግራይ ካብ ዘመን ናብ ዘመን ካብ ዓመት ናብ ዓመት እናፀበበ ምንፅኡ ብውልክዕ ድማ ሓይልን ሃፍትን ተጋሩ እናተደኸመ ከም ዝመፀ ብዙሓት ምሁራት ይገልፁ ሓይልታት ሸዋን ኣምሓራን ስልጣን ምጭባጥም ስዒቡ ትግራዋይ ኣጥሜናን ክፋፊልናን ተዘገዚእናዩ ኣይግዝአልናን ዝብል ካብ ወለዶ ናብ ወለዶ ዝመሓላለፍ ቀናን ፖሊሲ ኣብ ልዕሊ ትግራይ ኣቕኒዖም ንዝሓለፉ ኣማዒት ዓመታት መሬቱ እናቆርሞምን ባዕሉ እውን እናኸፋፍሉን ክገዝእዎ ፀኒሖም እዮም ይብሉ ድማ እዞም ምሁራት ሕዚ ድማ ፈለጋ ቦታቶም ተኸቲሎም ካብታ ዘላ ግዛኣት ትግራይ መሬት ቁሪስና እንተዘይወሰድና ኢሎም ምዕራብ ትግራይ ምስ ሓይልታት ሻዕብያን መንግስቲ ፌደራልን ተሻሪኹም ብሓይሊ ተቆፃፂሮም ዘለዉ ተስፋሕፋሕቲ ሓይልታት ኣምሓራ ኣብ ልዕሊ ህዝቢ ምዕራብ ትግራይ ሰፍ ዘይብል ግፍዕ ፈፂሞም ዝልኡላዊ መሬት ምዕራብ ትግራይ ናትና እዩ ብምባል ብሓይሎም ሒዞም ው ይርከቡ መሬት ምዕራብ ትግራይ ታሪካዊ ግዛኣት ትግራይ ከም ዝኾነ ብዙሓት ታሪካዊ መረዳእታታት ዋላ እኳ እንተሃለዉ ሕዚ ድማ ብ1849 ብካርል ፌሚንግን ፍሬደሪክ ሃንድቴክን ዝተሰኣለ ኣብ ብሄራዊ ቤተ ንባብ ኣስቶንያ ዝርከብ ካርታ ደጉዓ ኤርትራ ወይ ድማ ባሕሪ ነገሽ ወልቀይት ወልድባን ኣካቱን ግዝኣት ትግራይ ከም ዝነበረ ብዕሊ ኣቐሚጦም ኣለዉ ተባሂሉ ዝያድ ሂቦም ንሮያል ፕሮፌሰር ቃጂቴል ትሮንቮል ከም ዝበልዎ ድማ ኣብዚ ሕዚ እዋን ኣብ መንጎ ፖለቲከኛታት ኣምሓራን ህዝቢ ትግራይን ዘሰሓሕብ ዘሎ ምዕራብ ትግራይ ዋላ እውን በቲ ብ1987 ኣቆፃፅራ ዝፀደቐ ሕገ መንግስቲ ኢትዮጵያ ግዝኣት ትግራይ እንትኾነ እዚ ሕገ መንግስቲ ዘይቕበልዎን ኣይንኣምነሉን ዝብሉ ሓይልታት ኣምሓራን መሻርክቶምን ግን መሬቶም ብምዕራብ ትግራይ ብሓይሊ ብሕወሓት እዩ ተወሲዱ በይ ቅድሚኡ ግዝኣት ጎንደር እዩ ነይሩ ይብሉ ኣለዉ እዚ መዕለብ ክረክብ እንተኮይኑ ታሪካዊ ሰነዳት ብዝግባእ ክረኣዩ ይግባእ ብምባል ብፕሮፌሰር ጃን ኔሰን ዝምራሕ ጉጅለ መፅናዕትን ምርምርን ደች ዝተረኽበ ብ1849 ብቶም ልዕሊ ኢሎም ዝተጠቐሱ ጀርማናውያን ዝተሰኣለ ካርታ ውልቃይት ብትኽክል ኣካል ትግራይ ከም ዝኾነ ቐሚጡሉ ኣምሓራ ድማ ኣፀጊዑ ኣቐሚጡዎሎ ድሕሪ ምባሎም ድማ ብርግፂ ናይ 17 ክፍለ ዘመን ካርታ ዝተወሰነ ክፍትታት ክህልዎ ይኽእሉ እዮም ግን ድማ ሓይልታት ኣምሓራ ብዕድመ ነዚ ወልቃይት ታሪካዊ ርስቲ ትግራይ ምዃኑ ዝመስክር ካርታ ዘሸንፍ ካርታ ከምፅ ዶ ይኽእሉ ኢሎም ብምሕታት ብርግፂ ኣብ ኢትዮጵያ ብርክት ዝበሉ ዘጓንፁ ቦታታት ክህሉ ይኽእሉ እዮም ምዕራብ ትግራይ ግን ግዝኣት ትግራይ ምዃኑ ናብ ሕቶ ክኣቱ ኣይነበሮን ብምባል ስለዚ ሓይልታት ኣምሓራ ተራእዩ ብዘይፈልጥ መልክዕ ብጨፍጨፍን ምፅናት ዘርእን ምዕራብ ትግራይ ተቆፃፂሮም ታሪካዊ ግዝኣትና እዩ ምባል ብፍፁም ዘላቂ ሰላም ከምፃእ ይኽእልን ይብሉ ምዕራብ ትግራይ ብ1994 ብምኒልክ ተቆሪሱ ናብ ግዝኣት ጎንደር ብምሕዋስ ንጓሎም ንግስቲ ዘውዲቱ ከም ዝተዋሃበ ሓበሬታታት እንትመላኽቱ ሃፀይ ሃይለስላሴ እውን እንትኾነ ግዝኣት ትግራይ መሊኦም ንምድኻም ደቡብ ትግራይ ቆሪሶም ናብ ወሎ ከም ዘእተውዎ ይፍለጥ እዩ እዚ ዘርኢ እሙን ሰነድ ድማ ብ1949 ዓ.ም ካብ ቢሮ ትምህርትን ስነ ጥበብን ትግራይ ናብ ሚኒስቴር ትምህርትን ስነ ጥበብን ማእኸላይ መንግስቲ ኣብ ዝተለኣኸ ደብዳበ ኣብ ትግራይ ዝነበረ ግብሪ ትምህርቲ ኣመልኪቱ ናብዚ ሚኒስቴር ኣብ ዝተፅሓፈ ደብዳበ ሓደ እንትኸውን እቲ ደብዳበ ብዕሊ ከም ዘርእዮ ድማ ኣብ ግዝኣት ራያ ትግራይ ዝርከብ ዝነበረ ግዝኣታት ቆቦን ኣላማጣን ናብ ክፍለ ሃገር ወሎ ምኽልላሎም ስዒቡ 250,000 ዝነበረ ዓመታዊ ኣታዊ ግብሪ ትምህርቲ እትኽልል ናብ 170,000 ብምውረዱ ውፃኢ ትምህርቲ ናይ ትኽልል ክሽፍን ከም ዘይከኣለ እቲ ደብዳበ ዝገልጽ ኮይኑ ካብ ናሓሰ 1948 ዓ.ም ወፃኢ ናብ 1950 ዓ.ም ዝሓልፍ ገንዘብ ከም ዘየለ ብዕሊ ይቕምጥ ስለዚ ደቡብ ትግራይ ክሳብ ኣልውሃ ግዝኣት ትግራይ ከም ዝኾነ ዘርእዩ እኹላት ሰነዳት ከም ዘለዉና ተሓብር ኮይኑ ብምዕራብን ደቡብን ትግራይ እንተይኮነስ ብደቡብ ምብራቅ ከምኡ እውን ብኤርትራ ወገን ዘለዉ ግዛኣታት ትግራይ ብትኽክል ክፍለጡን ኣካል ቃልስና ክንገብሮምን ይግባእ ድማ ክብሉ ብዙሓት ምሁራት ተጋሩን ኣበዚ ጉዳይ ዕሙቕ ዝበለ ፍልጠት ዘለዎም ፈተውሲ ተጋሩን ኣበ ምግላፅ ይርከቡ ክቡራትን ክቡራንን ተኸታተልትና ትከታተልዎ ዘለኹም ካብ ዲጂታል ወያነ ናባኹም ዘበል ዕለታዊ ዜናና እዩ ንምክታልኩም ኣመስኪና ናበ ዝቕፅል ዜናና ክነስግርብ መንግስቲ ኣብዪ ተፃብኦታት ደዋ ኣቢለ ሰብኣዊ ሓገዛት ንትግራይ ብዚዕንቅፋት ክኣቱ እዮም ዋለ እውን እንተበለ ንትግራይ ሰብኣዊ ሓገዛት ክኣቱ ኣይከኣለን ክብሉ ዓለ
መምለኸት ካላት ገበርት ሰነ ሐዊሱ ብዙሓት ሰብ ስልጣናት ዓለም ኣብ ምግላጽን ትርከቡ እንተኾነ ግን ሕዝውን ኣበዚኡቶ ዝበሃል ሰብ ኣብ ሓገዛትን ትግራይ ኣብ ምእታው ከም ዘየርከብን ትግለጽ ፕሬዚዳንት መንግስት ትግራይ በዓል ትንሳኤ ኣመልኪቶም ኣብ ዘሕልፍዎ ናይ እንቋዕ ብፅሓኩ መልእኽቲ ህዝብና ብክባን ዕፅዋን ንክኸልቕ ካብ ዝን ላዕሊ ንፈቅድን ተጀሚሩ ዘሎ ውሳነ ተፃብኦታት ዶ ምባል ብቁልጥፍ እዚ ዕፅዋን ክባን ክኸፍቶ እንተዘይክኢሉ ሰብ ኣብ ሓገዛት ብዘይ ዕንቅፋትን ትግራይ ክኣቱ እንተዘይተገይሩን ናይ በዓልና ኣመራፅ ክንወስድ ኢና ምባሎም ይዝከር እዩ ሕዚ ድማ ድሕሪ ክንደይ ለመናን ኣበስ ቅደስን 74 ሰብኣዊ ሓገዛት ትካል ምግባእ ዓለምን ተሓባበርቶምን ዝፀዓና መኻይን ሎም መዓልቲ መቐለ ኣትየን ኣለዎ ተባሂሉ እንተዘን 74 መኻይን ግን ሕዚ እውን ቀልዲ እንተዘይኮይኑ እዙ ዝበሃል ፀገም ህዝቢ ክፈትሓ ኣይኽእላ እናተባሃለ ዝርከብ ኮይኑ ሰራሕተኛታት ትካል ገበርቲ ሰናይ ንማዕኸን ዜና ኣሶሽትድ ፕረስ ብዕሊ ከም ዝገለጹ እዝኣቱ ዘሎ ሰብኣዊ ሓገዛት ኣብ ትግራይ ተፈጢሩ ዘሎ ሰብኣዊ ቅልውላብ ብፍፁም ኣይፈትሕን ብምባል ኣብ ትግራይ ተፈጢሩ ዘሎ ሰብኣዊ ቅልውላብ ክፍታሕ እንተኮይኑ ብሰሙን 2000 ሰብኣዊ ሓገዛት ፀዓና መኻይን ክኣትዋ ይግባእ እዩ ብሉ እዙ ከምዚ ኢሉ እንተሎ ኣብ ሱዳን ዳርፉር ብዝተፈጠረ ጎነፅ ምክንያት 168 ሰብ ሂወቶም ሓሊፎም ተባሂሉ ኣብ ምዕራባዊ ዳርፉር ካሪናክ ኣብ ዝተባሃለተ ከተማ ዝተፈጠረ ዓለይቲ መሰረት ዝገበረ ጎነፅ እንትፀበን ልዕሊ 167 ሰባት ከም ዝሞቱ እንትፍለጥ 98 ድማ ከም ዘተጎዱ ተሓቢሩሉ ቁፅሪ ሞቲ ናብ 200 ክፅጋዕ ከም ዝኽእል ድማ ግምታት እናውፅ ዝርከቡ ኮይኖም እዚ ጎነፅ ኣብ መንጎ ዓረብ ኢና ባህልትን ፀለምቲ ኣፍሪካውያን ኢና ባህልትን ዓለይቲ መሰረት ገይሩ ዝተፈጠረ ጎነፅ ከም ዝኾነ ሓበሬታታት እንትርዩ ካብ መንጎቶም ሞቲ ድማ 6 መምህራን ምዃኖም ተሓቢሩሉ ኣብ መወዳእታ ሚኒስቴር ጉዳያት ወፃኢ ሪፐብሊክ ሶማል ፈተነ ቅትለት ተገይሩሎም ተባሂሉ ሚኒስቴር ጉዳያት ወፃኢ ሶማል ኣብዲሳይድ ሙሴ ኣብ ዝሓለፈ ሓሙስ ኣብ ፑንትላንድ ጋላኪ ኣብ ዝበሃል ከባቢ እዚ ፈተነ ቅትለት ከም ዝተገበረሎም ዘነሽን ዝተባሃለ ናይ ኬንያ ጋዜጣ ዘፍለጠ ኮይኑ እዞም ሚኒስቴር ጉዳያት ወፃኢ ምስ ቤተሰቦም ምስ ሓደ ኣብ ፑንትላንድ ምስ ርከብ መራሒ ጎሳ ዝኾነ ኣብ ስነስርዓት ኣፍጥር እናሃለው ግጭት ድሕሪ ምቅስቃሱ እዩ እዚ ፈተነ ቅትለት ተፈፂሙሎም ተባሂሉ ኣብ ልዕዚ እዞም ሚኒስቴር ጉዳያት ወፃኢ ፈተነ ቅትለት ከም ዝተፈተነን ሓደ ዓጃቢኦም ድማ ከም ዝሞተን እዚ ጋዜጣ ወሲኹ እንትሕብር እዚ ግጭት ኮነ ተባሂሉ ብሓይልታት ፀጥታ ፑንትላንድ ከም ዝተጀመረ እውን ወሲኹ ፀብ ፅቦሎ ክብራትን ክቡራንን ተኸታተልትና ክትከታተልዎ ዝፅናኹም ካብ ዲጂታል ወያነን ኣባኹም ዘብል ዕለታዊ ናይ ቋንቋ ትግርኛ ምድላውና እዩ ንሳና ስለፅናኹም ካብ ልብና ምስገን ኣብ ዝቕፅል ብካልእ ምድላው ክሳብ ንረኸብ ሰሰናዩ ተመኒና ሰላም I'm gonna get it.